ክቡራት ተኸታተልቲ መደብ ልዝብ መንእሰያት፣ ናይ ሎማዕንቲ ልዝብና ኣብ ባህላውን ባህርያውን ውርሻ ዝምልከት ኣርእስቲ ክህልወና። ናይ ሎማዕንቲ ልዝብና ምስ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዝገበርናዮ ክህልወና እዩ። ከም ተወሳኺ ሓበሬታ ክህቡና ድማ ኣብዚ ቀዋሚ ስቱድዮና ኣጋይሽ ዓዲምና ኣለና። እዞም ኣጋይሽ ድማ ዶክተር ጸጋይ መዲን ተመራማሪ ስነ ጥንቲ፣ ኣቶ መሃር ስሌማን ተመራማሪ ስነ ሰብን ስነ ጥንትን ክኸውን እዩ። መጀመርያ ግን እቲ ኣብ ኮሌጅ ማሕበራዊ ስነ ፍልጠት ዝተገብረ ናብኡ ክምርሓኩም። ሰናይ ምክትታል። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ልዝብ መንእሰያት? ተዛተይትና ካብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕን እዮም። ተምሃሮ ኣርኪኦሎጂን ኣንትሮፖሎጂን ስነ ጥንትን ስነ ሰብን። ኣልዒልናዮ ዘለና ኣርእስቲ ከኣ ብዛዕባ ያታዊ ባህሊ፣ ቅርሲ፣ ታሪኽን ጂኦግራፍን እዮም። ኣብ ናይ ሎሚ ተዛተይትና ከኣ የሩሳሌም ዳዊት፣ ኢብራሂም ሱሌማን፣ ሂላሪ ዳዊት፣ ኣድያም ስብሃቱ ከምኡውን ኣቤል ስብሃቱ እዩ። ትርጉምን ኣድላይነትን ናይ ያታዊ ባህሊ፣ ቅርሲ፣ ታሪኽ፣ ጂኦግራፍ ንሓደ ሕብረተሰብ ከም ሕብረተሰብ እንታይ እዩ? እቲ ባህሊ ንብል ከለና እቲ ባህሊ ዝበሃል ሓሳብ እንታይ እዩ? ካበይ እዩ ከ ክመጽእ እዩ? ከመይ ገይሩ እዩ ከ ፎርም ዝኸውን ክንዛረብ ማለት እዩ። ባህሊ ክበሃል ከሎ ኩሉ ግዜ ንሓደ ሕብረተሰብ ከም ሕብረተሰብ ደው ዘብሎ እዩ ማለት እዩ። ሓደ ሕብረተሰብ ባህሊ እንተዘይብሉ ከም ሓደ ሕብረተሰብ ክቐውም ወይ ደው ክብል ኣይክእልን እዩ ማለት እዩ። ሕጂ እዚ ባህሊ ንብሎ ዘለና ሓደ መምርሒ ወይ ሓደ መንገዲ ናይ ሓደ ሕብረተሰብ እዩ ማለት እዩ። ኣብ ውሽጢ እዚ ባህሊ ኸኣ ብዙሓት ዝጠቓለሉ ነገራት ኣለዉና ማለት እዩ። ነቲ ባህሊ ኸኣ ኣብ ክልተ ንኸፍሎ፣ ነገራውን ዘይነገራውን ማለት እዩ። እቲ ነገራዊ ንብሎ ዘለና ነገራዊ ባህሊ ዝበሃል ነቶም ነገራት ማለት እዩ፣ እቶም ኦብጀክትስ ንብሎም ብእንግሊሽ፣ ካብቲ ዝደቐቐ ክሳብቲ ዝዓበየ እቲ ሕብረተሰብ ከም ናቱ ገይሩ ዝጥቀመሎም ማለት እዩ። እቶም ብዓይንና ንርእዮም ንድህሶምን ነገራት ማለት እዩ። እዚኦም ከኣ ከም በዓል መብልዒ፣ መስተይ፣ ዝኾነ መሳርሒ ንብሎም ማለት እዩ። እቲ ዘይነገራዊ ንብሎ ዘለና ከኣ እቲ ሞራል፣ ሓሳባት፣ እምነት፣ እቲ ኩሉ ባህሊ ማለት እዩ። እቲ ልምድታት፣ እቲ መዓልታዊ እቲ ሰብ ኣብ እቲ ህይወቱ ዝጥቀመሎም ኣምራት ማለት እዩ። እሶም እዮም እቶም ዘይነገራውያን ንብሎም። ብሓፈሻ እቲ ባህሊ ክንብል ከለና እቲ ኣነባብራ ናይቲ ህዝቢ እንዲ፣ እቲ ድነብሮ ዓይነት ቋንቋኡ፣ ልምድታቱ፣ እቲ ብምሉኡ እቲ እሱ ድገብሮ ንዕኡ ካብ ካልእ ድፈልዮ ነገር ኢኻ። እቲ ባህልስ ነቲ ናቱ ኣይደንቲቲ፣ ነቲ ናቱ መንነት ይውክሎ ኣሎ ማለት እዩ። ኩሉ ግዜስ ኣነ ከምዚ ክትብል ድሕር ተኾንካ እቲ ናቱ ባህሊ፣ ቋንቋ፣ ልምዲ ብምሉኡ ማለት እዩ። እቲ ቅርስታት ከኣ እቲ ነቲ ባህሊ ደው ዘብሎ ነገር፣ ዓንድታት ክንብሎ ንኽእል ኢና። እቲ ቅርስታት፣ ክብርታት ከኣ ምስቲ ባህሊ ክስታይ ትገብር። ቅርስታት ተልና ሕጂ እዚ ብምሉኡ እዚ ንብረት ናይ ቀደም ዝነበረ ሪሜንስ ገለ መለ ምሻልና እዚ ታሪኻዊ ቦታታት ገለ፣ ኦኬ፣ ዝድሰስ ዝጭበጥ እቲ ቅርስታት ማለት እዩ። ነቲ ባህሊ ክስታይ ዝገብሮ፣ ድውክሎ። እቲ ክብርታት ናትና ከኣ እቲ ክዕቀብ ናትና ከምዚ ከም ናትና ክብሪ፣ ንኣብነት ሕጂ ኣብ ናትና እንድሕር መጺናስ እቲ ሃገራውነት፣ እቲ ኒሕ፣ ተወፋይነት ገለ ንብል፣ እዞም ኣብ ገድሊ ዘማዕበልናዮም ክብርታት ኣለውና ሓቂ። እቲ ንብጻይካ ብጻይነት፣ ተወፋይነት ገለ ገለ ዝብሉ ክብርታት ማለት እዩ። ነዞም ብምሉኦም እዚኦም እቲ ቀዳማይ ነገር እቲ ከም ክህልው እንድሕር ተኾይኖም እዚኦም ብምሉኦም እቲ ናትና ክብርታት፣ ታሪኽ፣ ባህሊ ገለ ኣብ ብድሕሪ ናትና እዩ ዘሎ። ታሪኽ እዩ ነዚ ብምሉኡ ክስታይ ዝገብሮ። ታሪኽ እቲ ግዜስ ኣቐዲሞም ዝተፈጸሙ ነገራት እዮም እዞም ብምሉኦም ከም ናትና ከም ክስታይ ኮይኖም ዘለዉ፣ ከም ናትና ኣይደንቲቲ ሒዝናዮም ዘለና ሓቂ። ዝተፈጸሙሉ እቲ ግዜ ብምሉኡ ማለት እዩ። እቲ ታሪኽ ሕጂ ታሪኽ እንድሕር ሃልዩና እዩ እቲ ናይ ባህልና፣ ናይ ቅርስና፣ ናይ ክብርታትና ኣፍልጦስ ብመገዲ ታሪኽ ኢና ንመሃሮን ንፈልጦን ንግንዘቦን ማለት እዩ። እዚ ክብርታት ግዜ ኣብ ታሪኽ ክፍጸም ክንብል ከለና እቲ ጂኦግራፋዊ ከዓኒ እቲ ቦታ ማለት እዩ። እቲ ዝተፈጸመሉስ እቲ ንኣብነት ሕጂ ናይ ገድላዊ እንድሕር ተልና እቲ ግዜ ኣብቲ ናይ ገድሊ ግዜ እዚ ናይ 30 ዓመት ብረታዊ ቃልሲ ዘካየድና ይኸውን ከሎ እቲ ጂኦግራፋዊ ከዓኒ እቲ ሳሕል፣ እቲ ሜዳ ገለ ኢልና ከዓ ብጂኦግራፋዊ ከዓ ክንገልጾ ኢና ማለት እዩ። ሕጂ እዞም ብምልኦም እቶም ንሓደ ሕብረተሰብ እንታይ እዩ ኣድላይነቱ እንዲ ከም መንነቱ ይጠቓለሉ ብምልኦም ነቲ ህዝቢ፣ ነቲ ህዝታይ ካብ ካልኦት ዝፈልይዎ ነገራት ስለ ዝኾነ ከዓ ንሱ ከም ህዝቢ ከምዚ ኤርትራዊ ክብል ተኾይኑ ወይ ክሳይ እቲ ባህሉ፣ ልምዱ፣ ቅርሱ እዩ ንዕኡ ካብቲ ካልእ ዩኒክ ዝገብሮ ዝፈልዮ ነገር ማለት እዩ። ኦኬ፣ ሕራይ። ከምቲ ክብሎ ዝጸንሑ፣ እዚ ክብርታት ንብሎ ዘለና ክፋል ናይ ባህሊ እዩ። ባዕሉ እቲ ታሪኽ፣ ቅርሲ፣ ጂኦግራፍ ገለ ኩሉ ይተሓሓዝ እዩ። ንምንታይ ኣገዳስነት ኣለዎ ወይ ንኹሉ ንኽፍለጥ ገገድሱና እንድሕር ኢልና ድማ፣ ንሓደ ሕብረተሰብ ኣብ ዝኾነ ቦታ ከም ሕብረተሰብ መለለይኡ እዞም ኩሎም ንጠቕሶም ዘለና ነገራት ምስ ዝኣትዉ ኣብ ትሕቲ ግምት እዩ ማለት እዩ። ክብርታት ኢልና ክንብሎም ከለና ነቲ ሕብረተሰብ ዝምእዘዘሎም መትከላት እዮም። እቲ ሕብረተሰብ ዝምእዘዘሎም መትከላት እዩ ነቲ ሕብረተሰብ ፍሉይ ዝገብሮ ካብቲ ሕብረተሰብ። እዚ ክብርታት እዚ ምስ ዝዕቀብ እዚ ድማ እቲ ምስኡ ዝኸይድ ልምድታት ይኹን ገለ ኣብ ትሕቲ ይኣቱ። እንደገን ማለት ኩሉ ግዜ ክውን ይኸውን ማለት እዩ፣ ከምቲ ዝደልዮ እቲ ሕብረተሰብ። ንባዕሉ እዚ ታሪኽን ቅርስን ጂኦግራፍ ንብሎ ዘለና ኸዓ ብጣዕሚ እዩ ኣብ ነንሕዱ ዝተሓሓዝ። ምኽንያቱ ሓደ ቅርሲ ተፋሒሩ ብታሽሙ ክርከብ ከሎ ወይ ከም ዝቕርስና ኢልካ ከተቕርቦ ከለኻ፣ ሓደ ታሪኽ እዩ ዝነግር። እንታይ ኣጋጢሙ? እቲ ቅርሲ ቅድሚ ብዙሕ ዓመታት እንድሕር ቅድሚ ኣሽሓት ዓመታት እንተነይሩ ኮይኑ፣ እቲ ቅድሚ 1000 ዓመታት ብምንባሩ ኣብኡ ዘጋጠመ ታሪኽ ቢልና ንፈልጥ ማለት እዩ። ሕጂ እሱ ጥራይ ኮይኑ ዘይኮነ፣ እዚ ቅርሲ እዚ ዝርከበሉ ቦታ ኣበይ እዩ? እዚ ቅርሲ ዝርከበሉ ቦታ ኣበይ እንተኢልና፣ ጂኦግራፊ ኢልና ንዛረብ ኣለና ማለት እዩ። ሕጂ እዚ ቅርሲ ዝርከበሉ ቦታ ኣበይ እንተኢልና፣ ኮይልና ኮይልና ኣብቲ ቦታ እቲ፣ ኣብዚ ጂኦግራፍ እንብሎ ዘለና ወይ ኣብዚ መሬት እዚ፣ እዚ ዝበለ ታሪኽ ተፈጺሙ ንብል። ከምኡ ካልኣይ ከኣ እንታይ ኣሎ ናይ መሬት፣ ኩሉ ግዜ ንሓደ ታሪኽ ዝውስኖ እቲ መሬት እዩ። ክንብል ከለና ማለት ሕጂ ኤርትራ ቅድሚ ኤርትራ ምዃና ዝነበራ ታሪኽ ኣሎ። ኤርትራ ድሕሪ ኤርትራ ምዃና ዝነበራ ከኣ ታሪኽ ኣሎ። ምድሪ ሓበሻ ዝነበረሉን ደሓር ጽሩይ ኤርትራን ኢትዮጵያ ኢሉ ምስ ዝተፈላለየ ከኣ ዝነበረ ታሪኽ ኣሎ ማለት እዩ። ሕጂ እዚ ንምንታይ ኣገዳሲ ክንፈልጦ ኣለና ድማ ንሓደ ሰብ ሕብረተሰብ፣ ኤርትራዊ ሕብረተሰብ ኣብ ግምት ኣእቲና ንዛረብ ስለ ዘለና፣ እቲ ኤርትራዊ ሕብረተሰብ እዚ ከኣ ኣነ ኤርትራዊ እየ ክብል ከሎ፣ ክዛረብ ከሎ ካብቲ ዝነበረ ዘጋጠመ ኣጋጣሚታት ማለት እዩ፣ ታሪኽ ተመርኪሱ እዩ ኤርትራዊ ይብል ማለት እዩ። ከምዚ ታሪኸይ ካብ ከምዚ መጽየ ይብል። ሽዕኡ እዚ ምስ ተፈልጠ ከኣ ነቲ ሕብረተሰብ ማለትሲ ንቕድሚት ንኽግስግስ ዝሕግዞ ዘበሉ ከኣስ እዚ ታሪኹ ምስ ዝፈልጥ እዩ ማለት እዩ። ስለዚ እዚ ታሪኹ ምስ ዝፈልጥ ኣብ ታሪኹ ከኣ እንታይ ተቐሚጡ ክጸንሖ እዩ? ናይቲ ሕብረተሰብ ባህልን መሰረቱ ባህልን እቲ ክብርታቱን ክጸንሖ እዩ። ሕጂ ካብዚ ክብርታቱን ባህሉን ተመርኪሱ ናይ ዝነበረ ድማ ሕጂ እንታይ ክገብር ከም ዘለዎ ንቕድሚት ከመይ ኢሉ ይግስግስን ይፈልጥ ማለት እዩ። እዚ ኣገዳስነቱ እዩ። ኣብ ኣገዳስነት ባህሊ ሓደ ከም ኣብነት ማለት እዩ ሕብረተሰብ ኤርትራ ተወሲድና፣ ሕብረተሰብ ኤርትራ ሓደ ካብቲ መለለይኡ እቲ ናቱ ባህሊ እዩ ማለት እዩ። ባህሊ ተልና ከዓ እቲ ክብርታትን ልምድታትን ኣብኡ እዩ ዝጥቕለል። ከም መቐፀልታ ናቱ ከዓ ቅርስን ጂኦግራፍን ከዓ ንብል ማለት እዩ። ቅርስን ጂኦግራፍን እንተኾይኑ እቲ ናትና ዝነበረና ታሪኽ በቲ ታሪኽ ዝመፅኻ ቅርስታት ኣለና ማለት እዩ። እዚ ሕጂ ሓደ ከምቲ ባህሊ ከምቲ ዝበልናዮስ እቲ መግለፂ ናይ ሕብረተሰብ እዩ ተልናዮስ ኤግዛምፕልካ ናይ ኤርትራዊ ሕብረተሰብ ማለት እዩ። ባህሊ ይምዕብል ድዩ? ካብን ናብን ኣብ ነዊሕ ጉዕዞ ኣብ መስርሕ እናተቐየረ እናማዕበለ ይኸይድ ድዩ? ወላ ይደክም እዩ? ወላ ይኣርግ መውት እዩ መወዳእትኡ? ባህልሲ ኣብ ዘየቋርጽ ጉዕዞ ድዩ ዝነብር? ደሓር መወዳእትኡ ኸኣ ኣሪጉ ክመውት ይኽእል ድዩ? ይምዕብል ድዩ ብመሰረቱ? ቀዳማይ ነገር ንዓይ ከም ኣንትሮፖሎጂ ወይ ከዓ ስነ ሰብ ከጽንዕ ዝገበረኒ ነገር እንተሎ፣ ሕብረተሰብና ኣዝዩ ሓያል ሕብረተሰብ፣ ብፍላይ ከዓ ኣብ ባህሉ ዝጸንዕ ሕብረተሰብ ምዃኑ እዩ። እዚ ከዓ ስለምንታይ እየ ከጽንዖ ደልየ? ካብ ምንታይ እዩ መጺኡ? እቲ ሕብረተሰብሲ ብሓደ ክነብር ዝገበሮ ነገር እንተሎ፣ እቲ ዓቢ ሓይሊ ባህሊ እዩ። ኣነ ከም ኣንትሮፖሎጂስት ክዛረብ እንተኾይነ ሕጂ ብዛ ሰዓት እዚኣ፣ ከምቶም ካልኦት ጂኦግራፈርስ ድዮም ካልእ ዘጽንዑ፣ ንዓለም ኣብ ሓደ ኣቒምዋ ዘሎ ሓይሊ ግራቪቲ እዩ ይብሉኻ፣ ወይ ከዓ ስሕበት ምድሪ እዩ። ልክዕ ከምኡ ከዓ ሰብ በይኑ ክነብር ኣይክእልን እዩ። ስለዚ ድማ ሕብረተሰብ ንብል እንተለና እኩብ ሰባት ንብል ኣለና ማለት እዩ። እዞም እኩባት ሰባት ኣብ ሓደ መምርሒ፣ ብሓደ ሓሳብ፣ ኣብ ሓደ፣ እንታይ ኢና ንብሎ፣ ኣብ ሓደ ቦታ ክቕመጡ ዝገብሮም ብሰላም ማለት እዩ። ተረዳዲኦም ተኸባቢሮም ክቕመጡ ዝገብሮም ነገር እንታይ እዩ? ባህሊ እዩ። ባህሊ ሕጂ ሓያል እዩ ማለት እዩ። ልክዕ ከም ግራቪቲ ክኸውን ኣሎ ማለት እዩ። ከም ስሕበት ክኸውን ኣሎ። ስለዚ እቶም ሕብረተሰብ ብሓንሳእ ክቕመጡ ዝገብሮም ነገር ንሓድሕዶም ክረዳድእሉ ዝኽእሉ ሓሳብ ኣለዎም። እሱ ኸዓ እቲ ባህሊ ንብሎ ዘለና ማለት እዩ። እንተስ ኣብ ኣመጋግባ፣ እንተስ ኣብ ኣሰራርዓ፣ ኣብ ናይ እምነት ጉዳያት፣ እንተስ ኣብቲ ዘለዎም ኣነባብራሲ ብሓደ ኣኪቡ ከንብሮም ዝኽእል ባህሊ እዩ። ክብርታት ኢልና ክንዛረብ ጸኒሕና ኢና። ክብርታት ሓደ መሰረታዊ መለለይ ማለት ባህሊ ክህሉ ይኽእል እዩ፣ ግና ነቲ ባህሊ ማለት ኣብ መንጎኦም ኣዝዩ ጸኒዑ ንኽነብር ዝገብሮ ክብርታት እዩ። ባህሊ ብሓቂ ይልወጥ እዩ፣ ክብርታት ግና እዩ ዘይልወጥ በሃሊተይ። ማለት ብኸመይ ኢኻ ክርድአኩም ዝኽእል ንዚኣ? ባህሊ ከምዚ ኢብራሂም ክብሎ ዝጸንሐ ማለት እዩ፣ ዝረአን ዘይረአን ኢልና ንፈልዮ ኢና። ወይ እውን ገሊኡ ኣብ ንብረት ዝተመርኮሰ እዩ። ንሕና ኸዓ ስነ ጥንቲ ተምሃሮ እንተኾይና ነቲ ዝረኸብናዮ ንብረት ኢና። ምኽንያቱ እታ ንብረት ብዙሕ ነገር እያ፣ ኣበላልዓ ክትነግረካ ትኽእል፣ ሃይማኖት ክትነግረካ ትኽእል፣ ኣነባብራ ክትነግረካ ትኽእል እያ ማለት እዩ። ሕጂ ባህሊ ኣብ ክብርታት ምስ ኣተወ እዩ ትሕዝትኡ ዝቕይር። ማለት ከማና ከምዚ ኣብዚኣ ዘረባ እዚኣ ክንዛረብላ ንኽእል ከም ናይ ሕብረተሰብ ናይ ኤርትራ ማለት እዩ። ባህሉ ብኹዳ ምስዕሳዕ ክኸውን ይኽእል እዩ ብሄረ ትግርኛ ማለት እዩ። ብኹዳ ምስዕሳዕ ወይ ከዓ ብክቢ ምስዕሳዕ። ኣብ ኣመጋግባ እንተርኢና ከዓ ብክቢ እዮም ዝበልዑ። ኣብ ሕርሻ እውን እንተርኢና ዋላ እኳ ብክቢ እንተዘይኮነስ ግን ናብ ሓደ ቦታ እንዳዘርካ እንዳዘርካ ኢኻ ትመጽእ ማለት እዩ። ትኸይድ ትመጽእ፣ which is ኩሉ ሳዕ ኣበይ ኣለኻ ማለት እዩ? ኣብ ሰርክል ኣለኻ፣ ኣብ ክቢ ዝበሃል ሓሳብ ኣለኻ። እዚኣ ንዓቅባ ዘይኮነት ሓሳብ፣ እሳስ እንታይ እያ ትበካ? እንታይ ክብሪ እያ ትበካ? እታ ክብሪ ናታ ሕጂ እንታይ እዩ? ሓድነት እዩ። ክብርታት፣ ክብርና ኣብ ኣመጋግባና ሕጂ ኣብ ናይ ክቢ ኣመጋግባና ክብርታትና እንታይ ይኸውን ኣሎ? ሓድነትና ይኸውን ኣሎ። ተረዲእኩምኒ ኣለኹም? ሕጂ ኣመጋግባና ብክብን ብርቡዕ ኩርናዕን ምብላዕን ኣይኮነን ምልዋጡን ዘይምልዋጡን ባህልና ዘርእየና ዘሎ። ሓድነት እንተሎ እቲ ክብሪ ይዕቀብ ኣሎ ማለት እዩ። ባህሊ ምስ ግዜ እወ ምስቲ ጂኦግራፋዊ ኣቀማምጣን ምስቲ ዝመጽእ ወለዶን ይቕየር እዩ። ስለምንታይ እዩ ከዓ ዝቕየር? ወለዶ ኣኣብ ግዜኡ ከበርክቶ ዝደሊ ኣበርክቶ ኣሎ። ከምዚ ባህሊ ይወሃብ እዩ። ሕብረተሰብና፣ ስድራ ቤታትና፣ ኣቦታትና፣ ኣባሓጎታትና ንዓና እንተስ ብጽንጽዋይ ድዮም፣ እንተስ ብኣነባብራ ድዮም፣ እንታይ ገይሮምና እዮም? ባህሊ ምሂሮምና እዮም ዓብዮም። ክብርታት ግና ዝውሰዱ እዮም። ጅግንነት ኣቦኻ ኣይወርሰካን እዩ። ንስኻ ነቲ ጅግንነቱ ርኢኻ ኢኻ ጅግና ክትከውን ትመርጽ ኣብ ህይወትካ ማለት እዩ። ስለምንታይ ኢኻ ከምኡ ትኸውን? እቲ ወለዶ ነንኣኣብ ናቱ መድረኽ እንታይ ስለ ዘለዎ እዩ? ከበርክቶ ዝግብኦ ኣበርክቶ ስለ ዘሎ እዩ። ስለዚ ባህሊ ይልወጥ ዶ? እወ ይልወጥ እዩ። ብምንታይ ይልወጥ? ሓድሽ ወለዶ ምስ መጸ። ስለምንታይ? እቲ ሓድሽ ወለዶ ናቱ መድረኽ ብሓድሽ ተመክሮን ብሓድሽ ኣበርክቶን ክዓቢ ስለ ዘለዎ እዩ። ካልእ ክዕቀብ ይኽእል፣ እወ ይዕቀብ እዩ። ግና ዝያዳ ባህሊ ምቕያሩ ንብዙሕ ሰብ ሕቶ ይኾኖ እዩ። ማለት ባህሊ ክቕየር የብሉን። ባህሊ እንተዘይተቐይሩ ሕብረተሰብ ኣይቅየርን እዩ፣ ኣይልወጥን እዩ፣ ኣይምዕብልን እዩ ድማ። ስለዚ እንታይ እየ ዝብል፣ ክብርታትና ብሓቂ ኣጽኒዕና ንሓዞም። ክብርታት እዚኦም ዘይቅየሩ፣ ሓድነትና፣ ጅግንነትና፣ እቲ ጽንዓትና፣ ኣብ መንጎና ዘሎ ፍቕሪ፣ እዚ እዩ እምበር ባህልታት ሲ ኣብ ግዜ ማለት እዩ፣ ኣብ ግዜ ይቕየር እዩ በሃሊተይ። ሕጂ እዛ ነጥቢ እዚኣ ኮይና ግን ምስ ናትና ክውንነት ክነዛምዳ ኢና። እዚ ናትና ወለዶ እዚ ነዞም ንብሎም ዘለና ክብርታት፣ እቲ ንዕኡ ዝሓቁፍ ባህሊ፣ መንነት፣ እዞም ምስ ቅርሲ ምስኡ ዘለና መረዳእታ ክሳብ ክንደይ ይወርሶም ኣሎ? ክሳብ ክንደይ ካብን ናብን ከሰጋግሮም ብቑዕ ኮይኑ ኣሎ ኢልና ገምጋም ክንህብ ንኽእል? ሕጂ እቲ ናይ ምዕቃብን ዘይምዕቃብን ድዩ፣ እዚ ዘሎ ወለዶ ኣነ ብልክዕ ካባይ ጀሚርካ ማለት እዩ፣ ነቲ ዝነበረ ባህልስ ተቐቢሉ ወሪሱ ከውርሶ ይኽእል ድዩ ኣይክእልን እዩ ኣብ ዝብል ኣነ ልክዕ ንወርስ ኣለና ኣይብልን እየ ማለት እዩ። ምኽንያቱ ይርእዮ ኣለኹ ኩሉ ነገራት ይቕየር እዩ ዘሎ። እዚ ኸኣ እቲ ጉድለት ናይቶም ኣውረስቲ ቅድሜና ዝነበሩ ክኸውን ይኽእል እዩ፣ ወይ እውን ንሕና ናይ መጻኢ ወለዲ ስለ ዝኾና ናትና ጉድለት እውን ክኸውን ይኽእል እዩ። ሕጂ ኣብዚ ከመይ ክኸውን ኣለዎ? እቲ ታሪኽና ወይ እቲ ባህልና ንብሎ ዘለና እሱ ክውረስ ኣለዎ ይብል ኣነ። ክውረስ ከሎ ኸኣ በቶም ቅድሜና ዝነበሩ ኣቦታትና ብዝተፈላለየ መንገድታት ናባና ክሰርጽ ኣለዎ ማለት እዩ። እሶም ናባና ከስርጽዎ እንተኾይኖም ብብዙሕ መንገዲ ከስርጽዎ ኣለዎም ማለት እዩ። ሓንቲ ስድራ ኣላ። ኣብታ ስድራ እቶም ንኣሽቱ ኣለዉ፣ እቶም ዓበይቲ ኣለዉ። እቶም ዓበይቲ እቲ ባህሎም፣ እቲ ሕማቕ ጽቡቕ፣ እቲ ባህልን ዘይባህልን፣ እቲ ልሙድን ዘይልሙድን ነቶም ኣብቲ ገዛ ዘለዉ ቆለውዕ ብንኣሽቱኦም ከለዉ ኣብቲ ክኹስኩስዎም ከለዉ ከውርስዎም ኣለዎም ማለት እዩ፣ ከፍልጥዎም ኣለዎም። ብታሪኽ ምንጋር ድዩ ወላ ብጽሑፍ ብዝተፈላለየ ኣገባባት ገይሮም ክነግርዎም ኣለዎም ማለት እዩ። ሕራይ፣ ከም መጀመርያ ትርጉምን ኣድላይነትን ያታ፣ ቅርሲ፣ ታሪኽ፣ ጂኦግራፍን ኣመልኪቶም ተምሃሮ ኮሌጅ ስነ ፍልጠትን ማሕበራዊ ክብልዎ ዝጸንሑ ልዝብ ኢና ክንከታተል ጸኒሕና። ሶልያና ናባኺ ከብል። ሕራይ ክቡራት ኣጋይሽና፣ ከምዚ በዞም ተምሃሮ ኮሌጅ ናይ ዓዲ ቀይሕ ክንከታተሎ ዝጸናሕና ልዝብ፣ ሕጂ ድማ ንስኻትኩም ተወሳኺ መብርሂ፣ ማለት ኣብ ኣገዳስነቱ፣ ትርጉሙ፣ ከምኡ እውን ኣመጻጽእኡ ናይ ያታኹም ባህሊ፣ ታሪኽ ወዘተ ንክትህቡና ዕድል ናባኹም ክህብ። መጀመርያ የቐንየለይ ነዚ ዕድል እዚ ብዛዕባ ባህላዊ ውርሻ ኣተኲርኩም ክትላዘቡ ወይ ነዚ ሓበሬታ እዚ ክትህቡ እዚ መደብ እዚ ብምውህሃድኩም። እቲ ዝነበረ ልዝብ ተኸታቲለዮ፣ ንዕምቆትን ሓሳብን ናይቶም ተላዘብቲ እውን በዚ ኣጋጣሚ ከድንቕ ከመስግን ይደሊ። ብዛዕባ ባህሊ ክንዛረብ ከለና፣ ብዛዕባ ባህላዊ ውርሻ፣ ብዛዕባ ነብስና ምዝራብ ማለት እዩ። ስለዚ መጀመርያ ወዲ ሰብ ብዛዕባ ባህሉ ክንዛረብ እንድሕር ኮይንና፣ ካብ ፍልቀት ናይ ወዲ ሰብ ንድሕሪት ተመሊስና ክንሪኦ ትንክፍ ትንክፍ ከነብሎ ከድልየና ኮይኑ ይስምዓኒ። ንመጀመርያ ግዜ ወዲ ሰብ ኣብ ሳይንስ ዝፍለጠሉ፣ ሓሳባቱ ዝገለጸሉ፣ ስምዒታቱ ዝወከለሉ፣ ጥበብ ከርኢ ዝጀመረሉ ኣሰር ዳርጋ ከባቢ 100,000 ዓመት ዝገብር እዩ። ካብዚ ግዜ እዚ ጀሚሩ ወዲ ሰብ ንናቱ ሓሳባቱ ኣብ ከባቢኡ ዘለዉ ነገራት ክውክል ከም ዝጀመረ ይፍለጥ። ምናልባት እዚ ባህሊ እዚ ወላ ቅድሚኡ እውን ይኸይድ እንተኾነ፣ እቲ ናይ መጀመርያ ሲምቦሊዝም ወይ ከዓ ሚኒን ትርጉም ዘለዎ ነገር ክውክለሉ ዝጀመረ ግን ከባቢ 100,000 ዓመት ዝገብር ምዃኑ ተመራመርቲ ስነ ጥንቲ ይሕብሩ። ምናልባት ኣብ ዞባና መጺኻ ክረአ እንከሎ፣ ኣሰር ናይ ወዲ ሰብ ከባቢ 1 ሚልዮን ዓመት ዕድመ ዘለዎ እዩ። ወዲ ሰብ ኣብቲ ግዜ እቲ ናይ ኣእማን መሳርሒታት ክሰርሕ ከም ዝጀመረ፣ ናይ ኣእማን መሳርሒታት ክሰርሕ ከኣኒ ሓሳባት ከም ዘድልየካ፣ ናይ ሓንጎል ብልጫ ከም ዘድልየካ ርዱእ ነገር እዩ። ካብኡ ቀጺሉ ምናልባት ወዲ ሰብ ንሓሳባቱ ቅድሚ ጽሑፋዊ ዘመን ብዝተፈላለየ ስእልታት ኣብ በዓትታት ክውክሎ ክኢሉ እዩ። እዚ ድማ ክፋል ናይቲ ጥበብ ወይ ከዓ ክፋል ናይቲ ባህላዊ ውርሻ እዩ። እዚ ከም ኣምር ኣብ ሓንጎልና ሒዝና ነዊሕ ዝኸደ ናይ ግዜ ገደብ ከም ዘለዎ ፈሊጥና፣ ባህላዊ ውርሻ ግን፣ ውርሻ ብቐንዱ ኣብ ክልተ ዓይነታት እዩ ዝመቓቐል፣ ባህላውን ባህርያውን ውርሻ ዝበሃል። እቲ ባህላዊ ውርሻ ከኣኒ ኣብ ክልተ ካልኦት ንኡስ ዓይነታት ይመቓቐል። ንሱ ከኣ ዝጭበጥን፣ እቲ ጭበጥ ወይ ከዓ ኣካላዊ ውርሻን እቲ ረቂቕ ባህላዊ ውርሻን ተባሂሉ ኣብ ክልተ ይከፋፈል። ባህላዊ ውርሻ ካብ ባህርያዊ ውርሻ ክልተ ተፈላልዩ ክረአ ዘይክእል ነገራት እዮም። ምኽንያቱ ወዲ ሰብ ካብ ኣከባቢኡ ተነጺሉ ክረአ የብሉን። ምስ ኣከባቢኡ እዩ ኣረኣእያኻ ትገልጾ። ዝተፈላለዩ ታሪኻውያን ቦታታት፣ ቅድሚ ታሪኻውያን ቦታታት ኣለዉና ኣብዚ ሃገር። ምናልባት ኩሉ ግዜ ከም ኣብነት ዝገልጾ ቆሓይቶ እንድሕሪ ጠቒስናዮ፣ እቲ ኣብቲ ከባቢ ዝነብር ዘሎ ህዝቢ መነባብርኡ፣ ታሪኹ፣ ቅድመ ታሪኹ ምስቲ ኣከባቢ ዝነጻጸር እዩ፣ ምስኡ ዝረኣየ እዩ። ኣብ ሓደ ኣብቲ ናይ ልዝብ መንእሰያት እቶም ተምሃሮ ይገልጽዎ ነይሮም። ሕብረተሰብ ንኣከባቢኡ እዩ ዝመስል። ምስቲ ኣከባቢኡ ንዕኡ ዝመስል ኣነባብራ፣ ንዕኡ ዝመስል ባህልን ቋንቋን ኩሉ ዓይነት ኣስተያየት ዘለዎ እዩ። ምኽንያቱ ኣብ ዌስተርን ሎውላንድስ ወይ ከዓ ንምዕራባዊ ቆላታት ዝነብር ህዝቢ፣ ኣብ ከበሳታት ዝነብር ህዝቢ፣ ኣብ ገማግም ቀይሕ ባሕርታት ዝነብር ህዝቢ፣ ኣብ ደሴታት ባሕርታት ዝነብር ህዝቢ ናቱ ኣነባብራ፣ ባህልን ኣለዎ። ባህሊ ከዓ ብቐጻሊ ምስቲ ኣከባቢ ዘይነጻጸል ትርጉምን ዓሚቕ ክብርታት ዘለዎን እዩ። ስለዚ እዚ ከም ትርጉም እንተወሲድናዮ፣ ቅርሲ እንታይ እዩ፣ ብኸመይ ኢና ዲፋይን ንገብሮ ወይ ከዓ ትርጉም እንድሕር ወሲድና፣ ዝኾነ ውጽኢት ናይ ወዲ ሰብ ዘሎ ዝኾነ ስነ ጥንታዊ፣ ታሪኻዊ፣ ባህላዊ ኣገዳስነት ዝኾነ ኣካላዊ ወይ ከዓ ዝጭበጥ ጥረ ነገር ምስ ዝኸውን ቅርሲ ይበሃል። እዚ ድማ ብናይ ሜምያ ወይ ከዓ ናይ ኤክስፐሪመንት ውፅኢት መፅናዕቲ ምስ ተረጋገፀ ቅርሲ እንታይ ዓይነት ቅርሲ ምዃኑ፣ ክንደይ ዕድመ ዘለዎ ቅርሲ ምዃኑ፣ ንምንታይ ዓይነት መነባብሮን ታሪኽን ናይ ሓደ ሕብረተሰብ ዝገልፅ ምዃኑ ክፍለጥ ይከኣል ማለት እዩ። ስለዚ እቲ ቅርሲ ንባዕሉ ኣብ ክልተ እዩ ዝምቀል። እሱ ከዓኒ ዝንቀሳቐስን ዘይንቀሳቐስን ቅርስታት ተባሂሎም ይመቓቐሉ፣ ወይ ብእንግሊዝኛ movable and immovable artifacts ወይ ከዓኒ ካልቸራል ሄሪቴጅ ንብሎ። እቲ ዝንቀሳቐስ ዝበሃል ዝኾነ ነገር መጠናዊ ዓቐን ዘለዎ ኮይኑ፣ ኣብ ግዜ ዳህሳሳዊ መጽናዕቲ ወይ ኣብ ግዜ ኩዕታ ትረኽቦም ንዝያዳ መጽናዕቲ ናብ ቤተ መዘከራት ወይ ከዓ ናብ ላቦራቶሪ ወይ ቤተ ፈተነ ንመጽናዕቲ ዝመጹ ኮይኖም፣ እቶም ካልኦት ዘይንቀሳቐሱ ዝበሃሉ ከዓ ከም ሓወልትታት፣ ህንጻታት፣ ኣብቲ ዘለውዎ ከለዉ ክዕቀቡ ዘለዎም፣ ኣብቲ ዘለውዎ ከለዉ ምስቲ ኣከባቢ ኣነጻጺርካ ትርጉምን ባህልን ናይቲ ኣከባቢ ዝገልጹ ከዓ ዘይንቀሳቐሱ ቅርስታት ይበሃል። ስለዚ ብሓፈሽኡ እዚ ኮይኑ እቲ መእተዊ ኣብ ናይ ኤርትራ ኣገዳስነት ወይ ከዓ ትሕዝቶ እንድሕሪ መጺና ካብቲ 28 ወይ 27 ሚልዮን ዓመት ዕድመ ጀሚሩ ክሳብ እዚ ዘለናዮ ግዜ ዝተፈላለዩ ቅርስታት ኣብ ዝተፈላለዩ ግዜ ዝውደን ናይ መቓን ግዜ ዝውክሉ ቅርስታት ኣለዎ እዚ ሃገር እዚ። እቲ ረቂቕ ባህላዊ ውርሻ ንብሎ እዚ ሓሳባት፣ ፍልጠት፣ ዝተፈላለየ ፌስቲቭ ኢቨንትስ ወይ ከዓ እዚ በዓላት፣ ታሪኻት፣ ዛንታ፣ ወግዒ፣ ኩሉ እዚ እቲ ክጭበጥ ዘይክእል ግን ካብ ወለዶ ናብ ወለዶ ንኣማኢት ዓመታት፣ ንኣሽሓት ዓመታት እንዳተመሓላለፈ ዝተዋህለለ ፍልጠትን ክእለትን ምስ ከባቢ፣ ሕጂ ምስ ከባቢ ክነዛምዶ ከለና እንታይ ኩሉ ግዜ ባህሊ ምስ ግብረ መልሲ ናይ ከባብን ታሪኽን እዩ። ስለዚ ውህሉል ፍልጠት፣ ውህሉል ሓበሬታ ናይ ታሪኽ እዩ ማለት እዩ እዚ ንብሎ ዘለና። ስለዚ ረቂቕ ባህላዊ ውርሻ ክንጭብጦ ዋላ እንተዘይከኣልና በቶም ክጭበጡ ዝኽእሉ ነገራት ጌርና ከዓ ንገልጾ። ኣብ ህይወትና ኩሉ ግዜ ካብ ቋንቋ፣ እዚ ንዛረበሉ ዘለና ቋንቋ ጀሚርና እምነትና፣ እቲ ካልእ ኩሉ ክጭበጥ ዘይክእል ነገር ኣዝዩ ኣገዳሲ ነቲ ሕብረተሰብ ብዘይረአ ፈትልታት ኣሳሲሩ ብሓንሳብ ከም ዝነብር፣ ተኸባቢሩን ብሓንሳብ ክነብር ከም ዝኽእል ዝገብሮ እዩ ማለት እዩ። ስለዚ ባህሊ ክንብል ከለና እዚ ረቂቕ ወገኑ ኩሉ ግዜ እቲ ንሓስቦ፣ እቲ ንብሎ፣ እቲ ንገብሮ ብምሉእ ባህሊ እዩ ማለት እዩ። ስለዚ ረቂቕ ባህላዊ ውርሻ ወይ እቲ ረቂቕ ባህሊ ዘይረአ ክንሱ ዝሓየለ ነገር እዩ። ከመይ እንድሕር ኢልና ንኣብነት ሓደ ፍላስፋ እንታይ እዩ ዝብል፣ ማይሲ ዝፈኾሰ ነገር እዩ፣ ግን ጎቦ ከንሸራትት ይኽእል እዩ፣ ብትሕቲ ጎቦ ኣትዩ ኣኻውሕ ክፍንጭል ይኽእል እዩ፣ ክሰብር ይኽእል እዩ። እቲ ረቂቕ ባህሊ ከዓ ከምኡ እዩ፣ ኣይረኣይን እዩ፣ ግን ሓደ ሎሚ ዝወለድካዮ ቆልዓ ድሕሪ 20 ዓመት እንታይ ክኸውን እዩ? እቲ ኣብኡ ኢንቨስት ዝገበርካዮ ወይ ኣብኡ ዝገበርካዮ ወፍሪ ናይ ባህሊ እዩ፣ ውፅኢት ናቱ እዩ ማለት እዩ። ስለዚ ክትሪኦ ኣይትኽእልን ኢኻ፣ ግን ኣብ ዝተወሰነ ግዜ ነቲ ሕብረተሰብ፣ ነቲ ዋላ ኢንዲቪዥዋል ኣካል ነብሲ ወከፍ ሰብ ዘቐውም ንዑ ነቲ ክብርታቱ ወይ እቲ ዝመስሎ ነገር ዝህቦ እቲ ረቂቕ ባህላዊ ውርሻ እዩ ማለት እዩ። ስለዚ ምስዚ እቲ ክብርታት ክንሪኦ ከለና፣ ክብርታት ኩሉ ግዜ ሕብረተሰባት ጸገማቶም፣ እቲ ብድሆታቶም ንምፍታሕ ኢሎም ባህላዊ ትሕዝቶታት ይፈጥሩ። ባህሊ ንፈጥሮ ኢና፣ ንሰርሖ ኢና። ባህሊ ምሳና ኣይፍጠርን እዩ። ኩሉ ግዜ ሰብ ክውለድ ከሎ ምስ ባህሉ ኣይውለድን እዩ። ባህሊ ንምሃሮ ነገር እዩ። ባህሊ ሸር ንገብሮ ወይ ከዓ ምስ ሰባት በይንኻ፣ ናይ በይንኻ ባህሊ ዝበሃል ነገር የለን። ስለዚ ምስ ሰባት ኢና ባህሊ ኣለና ንብሎ። ስለዚ እቲ ክብርታት ንብሎ ወዲ ሰብ ጸገማቱ፣ ብድሆታቱ ንክምክት ወይ ንዑ ፌስ ክገብር ኢሉ ዝፈጥሮም ባህላዊ ትሕዝቶታት እዮም። እዚኦም ኣብ ነዊሕ ግዜ ምስቲ ሕብረተሰብ ምስ ከዱ ኣካል ናይ ክብርታቱ ይቕየሩ። ጸኒሖም እውን ይኣርጉ እዮም። እቲ ክእለዩ ይኽእሉ እዮም። ክብርታት ዝነበሩ ነውርታት ክቕየሩ ይኽእሉ እዮም። ስለዚ ኣብ ሓደ ሕብረተሰብ ክብሪ ንብሎ ኣብቲ ግዜ እቲ፣ ኣብቲ ታሪኻዊ ግዜ ከስርሖ ዝኽእል ምስቲ ኩነት ዝኸይድ ዝፈጠሮ ባህላዊ ትሕዝቶ እዩ ማለት እዩ። ሕራይ፣ ከም መቐጸልታ ምስ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ምስ ነካይዶ ዘለና ልዝብ፣ ሕጂ ድማ ኣብ ባህልናን ክብርታትናን ከምኡ እውን ምስ ምስፍሕፋሕ ናይ ምዕራባዊ ባህሊ፣ ቴክኖሎጂ፣ ሓበሬታ፣ ዓውለማ ወዘተ ምስኡ ብምትሓሓዝ ድማ ናህና ባህልታትን ክብርታትን ንከይብረዙን ከምኡ እውን ንከይዕብለሉኸ እንታይ ክንገብር ኣለና ኣብ ዝብል ቀንዲ ነጥቢ ኣትሒዞም ተላዚቦም ኣለዉ እሞ ናብኦም ከብለኩም። እዚ ባህልና ክብርታትና ንብሎ ዘለና ምስዚ ቀጻሊ ለውጥን ዕቤትን ናይ ቴክኖሎጂ ሓበሬታ ድዩ ብሓፈሽኡ እቲ ዓውለማ ብኸመይ ይጽሎ ኣሎ? ንዕኡ ከበድህ እዩ እቲ ናቱ ፍሉይነት ዓቂቡ ብኸመይ ክቕጽል ይኽእል? ሓደ ሰብ ካራ ትህቦ ንበል ንኣብነት፣ ካራ እንተሂብካዮ እዚ ሰብ ንሕማቕን ንጽቡቕን እዩ ክጥቀመላ። ሕጂ እዚ ምዕራባዊ ባህሊ ንብሎ ዘለና ንዓና ዝጸልወና ዘሎ ወይ ከዓ ነዚ ናይ ዞባና ባህልታት ዝምርዝ ዘሎ ባህሊ ማለት እዩ። ሕጂ እዚ ልክዕ ከም ካራ እዩ። ንሓደ ሰብ ካራ እንተሂብካዮ ወይ ክኽሽነላ እዩ ወይ ከዓ ሰብ ክጎድኣላ እዩ ማለት እዩ። ሕጂ እቲ ምዕራባዊ ባህሊ ንውሰዶ እሞ እቲ ጸጽቡቑ ንዓና ዝሕግዘና፣ ነቲ ህይወትና ዘራቕቕ፣ ንዓና ክቕይረና ንዝኽእል ንብሎ ነገራት ናቶም ንውሰዶ። እቲ ዘየድልየና ነገራት ግን እቲ ሕማቕ ነገራቱ ማለት እዩ፣ እቲ ወልፍታት ድዩ እቲ ካልእ ማልእ ክስታይ ክንገብሮ ንኽእል ኢና ማለት እዩ፣ ክነወግዶ ንኽእል ኢና ማለት እዩ። ብኸምዚ እቲ ባህሊ ንብሎ ዘለና ነገር እቲ ናትና እንዳማዕበለ ይኸይድ፣ እቲ ህይወትና እንዳተራቐቐ ይኸይድ፣ ንሕና ኸኣ እንዳተለወጥና ንኸይድ ማለት እዩ። ከምዚ ዝብሎ ዘለና እንታይ እዩ? እዚ ክብርታት ባህልናትና ካብ ክዕቀቡ ንኽቕየሩ ዝተቓልዑ ይመስሉ። መራኸቢ ብዙሃን ንብሎ ዘለና ብዙሕ ይጸልወና፣ ብጣዕሚ ብዙሕ ይጸልወና ማለት እዩ። ብፍላይ ከኣ እቲ ደርፊ ወይ ፊልም ንብሎ ዘለና ንሱ ብዙሕ ይጸልወና ማለት እዩ። ሕጂ ግን እንታይ እዩ፣ እዚ ንፈልጦ ነገር እዩ። ምክንያቱ ኣብቲ መንእሰይ ኢኻ ትሪኦ፣ ኣብ ዘሎ ወለዶ፣ ኣብዚ ወለዶ ዘሎ ካብቲ ዝኽደኖ፣ ካብቲ ዝዛረቦ፣ ካብቲ ኣመራርጻ ደርፉ ንባዕሉ እቲ ክሰምዖ ዝደሊ ደርፊ፣ ክሪኦ ዝደሊ ፊልም፣ ካብቲ ምስ ሰብ ክራኸብ ከሎ ዝገብሮ ምንቅስቓሳትን ወላ እቲ ዝገብሮ ኤክስፕሬሽንስ ኩሉ ትፈልጦ ኢኻ ንምንታይ ዝተቓልዕ ሰብ ምዃኑ እቲ ሰብ ማለት እዩ። ከምዚ ናይ ሎሚ መንእሰያትና ኸኣ ብብዝሒ ንኸምኡ ዓይነት ዝተቓላዕና ኮይኑ ይስምዓና ኣነ። ስለዚ እዚ ባህሊ ከም ዝሪኦ ዘለኹ ኣብ ሓደጋ ኣሎ ንብል። ብዙሕ ሓደጋ ይኹን ደኣ እምበር ግን ስቲል ማለት ተቓሊዑ ኣሎ ንታሽ ማለት እዩ። ሕጂ እንታይ ክግበር ኣለዎ? እቲ ጌጋ ምትንታን ጥራሕ ከይከውን ሓደ ነገር ጸገም ዝፈለጥካ መፍትሒ ክትረኽበሉ ትክእል ኣለካ ማለት እዩ። ሕጂ እንታይ ክግበር ኣለዎ እንድሕር ኮይኑ፣ እቲ ቀዳማይ እዚ ዘሎ ወለዶ ብበዝሒ እንድሕር መራኸቢ ብዙሃን ዝፈቱ ኮይኑ፣ እስኻ ኸኣ ብመራኸቢ ብዙሃን ጌርካ ነቲ ናትካ ባህሊ ብብዝሒ ተርእዮ ማለት እዩ። ሕጂ ነቲ ሰብ እቲ ኣድህብኡ ሰርቆ ካብቲ ናይ ካልእ መራኸቢ ብዙሃን ማለት እዩ። ካልእ እንታይ ክግበር ኣለዎ ይበሃል? እዚ መጀመርታ ዝኾነ ቤዚክ ወይ ኣብ መባእታዊ ነገር ምቅያር ከመጽእ እንድሕር ኮይኑ ኣብ መን ክኾን ኣለዎ እቲ ቅያር? ኣብቶም ወለዲ ወይ ኣብቶም ኣባላት ናይቲ ሕብረተሰብ እዩ። እቲ ኣባል ናይቲ ሕብረተሰብ እንድሕር ንውላዱ ክግስጾ እንድሕር ዘይክእል ኮይኑ፣ ከካዮ እንድሕር ዘይክእል ኮይኑ፣ ክገብሮ ዘለዎን ዘይብሉን፣ ክርእዮ ዘለዎን ዘይብሉን፣ ክዛረቦ ዘለዎን ዘይብሉን ዘበለ ኩሉ እንድሕር ካብ ንእሽትኡ ከሎ እንድሕር ከመምዮን ክኣልዮን እንተዘይክኢሉ፣ እቲ ሰብ 1000 ግዜ ወላ ካብ መራኸቢ ብዙሃን ዘይብሉ ቦታ ይሃሉ ኣይሃሉ፣ እቲ ሰብ ንዝኾነ ሕማቕ ነገራት ክቃላዕ ይኽእል እዩ ማለት እዩ። ሕጂ ኣላይ ክህልዎ ኣለዎ። እቲ ኣባል፣ ሓድሽ ኣባል ናይቲ ሕብረተሰብ ዝመጽእ ኩሉ ግዜ ኣላይ ክህልዎ ኣለዎ ማለት እዩ። እቲ ንእሽተይ። And again፣ ንሱ ኣላይ እንድሕር ኣሎ ኮይኑ፣ ኦኬ፣ ንሕና ከም መንእሰያት መጠን ማለት እዩ፣ ከም ምሁራት ናይቲ ሕብረተሰብ መጠን ከኣ ከንደፍኣሉ ኣለና ማለት እዩ። ኣብ ዝኾነ መደብ ክግበር ከሎስ ነቲ ባህልና እንታይ ሽምናን ዘንጸባርቕ ጌርና ደፊእና ነቕርብ ማለት እዩ። ወይ እንተዘይኮይኑ እንድሕር ካብ ባህልና ውጽእ ዝበለ ክንርኢ እንተኾይንና ድማ ዓገብ ንብለሉ። I think ብኸምኡ። ኦኬ፣ ኣብዚ መራኸቢ ብዙሃን ንብሎ ዘለና ኣብ ሕብረተሰብናስ ወይ ድማ ኣብቲ ናትና ባህሊ ብጣዕሚ ጽልዋ ኣለዎ። እሱ ኸኣ ኣብ ደርፍታት፣ እቲ ፊልምታት ወይ ከኣ እቲ ዓይነት ኣከዳድና ጠቕላላ ንናትና ሕብረተሰብ ዝብርዝ እዩ። ኣነ ከም ተምሃሪት ሕብረተሰብ ማለት እዩ፣ እቲ ቀንዲ ነዚ መፍትሒ ክኸውን ኢለ ዝሓሰብኩዎ ቤት ትምህርቲ እዩ። ኩሉ ግዜ ከምዚ ቤዝ ክህልወካ ኣለዎ። ብፍላይ ኣብዚ ሕጂ ዘሎ ወለዶ ካብ ብንኣሽትኦም በቲ ናትና ባህልታትን ክብርታትን ተኾስኪሶም ክዓብዩ ኣብዚ ቤት ትምህርቲ ዓቢ ተራ ክጻወት ኣለዋ በሃሊት እየ። ኩሉ ሕብረተሰብን ኩሉ መንእሰይንሲ ኣብ ገለ እዋን ይጽሎ እዩ። ብፍላይ ከዓ ሕጂ ኣብዚ ግዜ እዚ ዓለም ናብ ሓንቲ ቁሸት እትምራሓሉ ዘላ፣ እዚ መራኸቢ ብዙሓን ዲና ሜድያ ብዙሕ ይጸልወና ኣሎ ብሓቂ ንብል ኣለና። ግና ኣነ እንታይ እየ ዝብል፣ ምጽላው ዘይኮነ እቲ ቀንዲ ሓሳብ ናበይ ትኸይድ ኣለኻ ምፍላጥ፣ ካበይ መጺኻ ክትፈልጥ ኣዝዩ ኣገዳሲ እዩ በሃሊት እየ። ማዕረ ክንደይ ኢና ንባህልና ንፈልጦ? ማዕረ ክንደይ ኢና ኸ ንባህልና ክንምህረሉን ከነፍልጦን ንደሊ? ክንደይ ሰባት ኢና ኣብዚ ተምሃሮ ናይ ኣንትሮፖሎጂ ወይ ከዓ ተምሃሮ ናይ ሕብረተሰብና ክንከውን ንደሊ? ንሕና ብመጠን ከም ተምሃሪት፣ ኣነ ሕጂ ኸዓ ብውድእ ኣለኹ፣ ከም ተምሃሪት ብሕጂ ኸዓ ክገብሮ ዝደሊ ነገር እንተሎ፣ ብዙሓት ዘይተመርመራ፣ ዘይተምሃረለን፣ ክሳብ ሕጂ ዘይንፈልጠን ብዙሓት ናይ ኣርኪኦሎጂካል ፕሌስስ ወይ ከዓ ናይ ስነ ጥንቲ ቦታታት ኣለዋና። ብዙሕ ዘይተመርመረ ባህሊ እውን ኣለና። ንሕና እኮ ባህልና ዘይነኽብረሉ መጠን፣ ዘይነኽብረሉ ወይ ከዓ ንባህልና ከም ምስ ካልኦት ባህልታት ኣወዳዲርና ናህና ዝተሓተ ኮይኑ ዝስምዓና ስለ ዘይንፈልጦ ኢና መስለኒ። ኣነ ብመጠን እቲ ባህለይ ማዕረ ክንደይ ክቡር ምዃኑ፣ ማዕረ ክንደይ ከዓ ብጣዕሚ ብጽቡቕ ገይሩ ኮስኪሱ ከም ዘዕበየኒ ባህለይ ምስ ተረድአኒ እየ ባህሊ ከጽንዕ ተቐሲበ። ስለዚ ድማ ኩሉ መንእሰይ ከማይ ገይረ እየ ዝወስዶ። ባህሉ ዝፈልጥ መንእሰይ ናበይ ይኸይድ ይፈልጥ እዩ። ብእንታይ ይጸሉ፣ ኣየናይ የእቱ፣ ኣየናይ ከዓ የውፅእ ይፈልጥ እዩ ማለት እዩ። ስለዚ ኣነ ዝብሎ፣ ንመንእሰያት ከዓ ከሕልፎ ዝደሊ እንተሎ፣ መልእኽቲ እንተሎ፣ ባህልና ከነፍልጦ ኢና፣ ክንጽሕፈሉ ኢና። ኣብ ብዙሕ ቦታታት ከድና ከዓ ብዛዕባ ኣርኪኦሎጂካል ፕሌስስ ዋላ እቲ ስነ ጥንታዊ ቦታታት ክንዛረብ ኢና። መጠራ ኢለ ከልዕል ኩሉ ሰብ ዋ መጠራ ይብል። ኣብ መጠራ እንታይ ኣሎ? እንታይ ክግበር ይኽእል? ግን ኣይንፈልጥን ኢና። ብፍላይ ሃገርና ሲ ብናይ ስነ ጥንቲ ቦታታትን ብናይ ባህሊ ሃፍታም ሃገር እያ። ካልእ እሞ ንግደፎ፣ ብቱሪዝም ጥራይ ሲ ልዕሊ 80 ሚእታዊት ናይ ሃገርናስ ብጣዕሚ ብዙሕ ክንሰርሕ ሲ ምኽኣልና ነርና። ስለምንታይ ክሳብ ሕጂ ጠጠው ኢሉ ኣሎ? ግን ስለ ዘይተጸንዐ እዩ። ስለዚ እንታይ እየ ዝብል፣ ከም ተምሃሮ ናይ ኣንትሮፖሎጂ ኣብዛ ሰዓት እዚኣ ዘለና ኩላህና ከነጽንዖ ባህልና ይግብአና እዩ። ነቶም ንጽሎ ኣለና ንብሎም ዘለና መንእሰያት ድማ ባህልና እንተነፍልጦም ነርናስ ኣይምተጸሉን፣ ወይ ከዓ እንታይ የእትውን እንታይ የውፅኡን ምፈለጡ ነይሮም። ነዚ ብድሆ እዚ ከዓ ምበድህዎ። ኣጽዋር ዘይብልካ እኮ ኣብ ውግእ ኣይትኣቱን ኢኻ። ስለዚ እቲ ውግእ እዚ ናይ ኣእምሮ ውግእ ንብሎ ኣለና። ናይ ኣእምሮ ውግእ፣ ናይ ባህሊ ውግእ ንብሎ ኣለና። እንታይ ኢና ነዕጥቖም ንመንእሰያትና? እንታይ ኢና ነጽሮም ንመንእሰያትና? ስለዚ እኹል ፍልጠት ብዛዕባ ባህልናን ብዛዕባ ስነ ጥንቲ ሕብረተሰብናን ክብርታትናን ንፈልጥ እንተዝንነብር ነርናስ ኣይምተጸለናን ዝብል ሓሳብ እዩ ዘለኒ። የቐንየለይ። ሕራይ ክቡራት ተኸታተልቲ፣ ተመሊስናኩም ኣለና። ክቡራት ኣጋይሽና፣ ኣብዚ ተላዒሉ ዘሎ ኣርእስቲ ተወሳኺ ሓበሬታ ክትህቡና ዕድል ክህበኩም። ኣራይ፣ ከምቲ ክበሃል ዝጸንሐ፣ ባህላዊ ይኹን ባህርያዊ ውርሻ ምንጪ ናይ መንነትና እዩ። ስለዚ ሓደ ሕብረተሰብ ይኹን ሓደ ስልጣነ ብዘይ ናቱ ታሪኽ ወይ ባህሊ ክነብር ኣይክእልን እዩ፣ ክጠፍእ እዩ። ስለዚ ማዕረ ህላወና እዩ ዝስራዕ ማለት እዩ። ባህላዊ ውርሻና ምስ ንዕቅብ፣ ባህርያዊ ውርሻና ምስ ንዕቅብ ንህሉ፣ እንተ ዘይዓቂብናዮ ከዓ ንሕወስ፣ ንሰጥም፣ ስጥመት ዝበሃል እዚ ኣሲሚሌሽን ናብ ዓለም ክንኣቱ ንኽእል ኢና ማለት እዩ። ሕጂ እዚ ባህላዊ ውርሻታት ክልተ ዓበይቲ ብድሆታት እዩ ዘለዎ። እቲ ሓደ ውሽጣዊ ብድሆ እዩ። እቲ ካልእ ከዓ እቲ ክትብልዎ ዝጸናሕኩም ናይ ደጋዊ ብድሆ እዩ። እቲ ናይ ደገ ብድሆ ብዝተፈላለየ መንገዲ ብቴክኖሎጂ ክመጽእ ይኽእል፣ በዚ ማእከል ሓበሬታታት፣ ዝተፈላለየ መራኸቢ ብዙሓን፣ ሶሻል ሜድያስ፣ ማሕበራዊ ሜድያታት፣ ብቁጠባ ዝኣመሰሉ ዓበይቲ ጸለውቲ ዝኾኑ ባእታታት ዝኣቱ እዩ ማለት እዩ። እቲ ውሽጣዊ ብድሆ ንብሎ ዘለና ከዓ ዝኾነ ሕብረተሰብ ለውጢ ክመጽእ ከሎ ኩሉ ግዜ ሓርጎጽጎጽ ኣሎ። ስለዚ ለውጢ ክመጽእ ኣይደልን እዩ ብዙሕ ግዜ። ኣብቲ ዝነበሮ ክዕቅብ እዩ ዝደሊ፣ ስታትስ ኮ። ስለዚ እዚ ሓደ ብድሆ እዩ። እቲ ሕጂ መጺኡ ዘሎ ወለዶ ናይ ዝሓለፈ ናይ ትማሊ ዓቂቡ ናቱ ወሲኹ እዩ ናብ መጻኢ ከሕልፎ ዘለዎ። ስለዚ ናቱ ክውስኽ ከሎ እቲ ዝጸንሐ ወለዶ ከይቅበሎ ይኽእል እዩ። እዚ ብድሆ እዩ። ስለዚ ኩሉ ግዜ ኣብ መንጎ እቲ ምዕባለን ትራዲሽን ወይ ከዓ እቲ ያታን ስሕበት ኣሎ። እዚ ስሕበት እዚ ሚዛን ዝሕሉ ስሕበት እዩ፣ ኩሉ ግዜ ክህሉ እዩ ማለት እዩ። ስለዚ ነዚ ብድሆታት እዚ ክልቲኡ በዲህና ባህልና ከመይ ጌርና ኣብ ዓለማዊ ዕዳጋ ንሸይጥ? ሸይጥ ክብል ከለኹ ብገንዘብ ኣይኮነን፣ ከነንጸባርቖ ንኽእል፣ ባዕልና ከኣ ክንዕቅቦ ንኽእል። ከም ንትሕዝቶን ኣገዳስነትን ባህላዊ ውርሻ ኣብ ግምት ብምእታው፣ ኣብ ምዕቃቡ፣ ኣብ ቀጻልነት ናይቲ ሕብረተሰብ ኣገዳስነት ከም ዘለዎ መጠን፣ ብዝተፈላለየ ነገር ከይዕብለል፣ ብናይ ዓውሎማ ሕቶታት ክኸውን ይኽእል፣ ካልኦት ዝተፈላለዩ ባእታታት፣ ባህሊ ወይ ባህላዊ ውርሻ ከይዕብለል ክትሰርሕ ማለት ብውሽጥኻ ምስራሕ እቲ ዝዓበየ ነጥቢ ኮይኑ ይስምዓኒ። ምኽንያቱ ሕሉፍ ምስ ህሉው ተደሚሩ እዩ ንመጻኢ ዘምጽእ። ምኽንያቱ ሓደ ሕብረተሰብ ንመጻኢ ክግስግስ፣ ንመጻኢ ክቕጽል እንድሕር ኮይኑ፣ ሕሉፉ ክዕቅብ ክኽእል ኣለዎ። ክዕቅብ ጥራይ ዘይኮነ፣ ሕሉፉ ክፈልጥ ክኽእል ኣለዎ። ዘለዉ ኣብዚ ሃገር ዘለዉ ኩሎም ቅርስታት፣ ባህላዊ ውርሻ ተዓቂቦም፣ ንቐጻሊ ወለዶ ዝሓልፍሉ መገዲ ክስርሓሉ ክኽእል ኣለዎ። ምኽንያቱ እቲ ባህላዊ ጥራይ ዘይኮነ፣ ዋላ እቲ ባህርያዊ ውርሻና እውን ኣብ ሳብ ሳሃራን ኣፍሪካ ከም ንርከብ መጠን፣ ምስ ምስፍሕፋሕ ናይ ምድረ ባርነት፣ ምናልባት ብሚኒስትሪ ሕርሻ እኮ ካልእ ሓበሬታ ብደቂቕ ክወሃቦ ይኽእል ይኸውን፣ ግን ዝተፈላለዩ ናይ ምጽናት ናይ እንስሳታት፣ ናይ ምብራስ ናይ ኣግራብ፣ ኣግራብ ጥራይ ዘይኮነስ ዝተፈላለየ ዓሌት ወይ ከዓ ስፒሽስ ዘለዎ ኣግራብ ምጥፋእ ንባዕሉ ንህላውነት ናይቲ ሕብረተሰብ ኣብቲ ቦታ ዘንጸላሉ እዩ፣ ኣብ ሓደጋ ዘእቱ እዩ። ብኡ መጠን ድማ እቲ ባህላዊ ውርሻ እውን ልክዕ ከምቲ ባህላዊ ውርሻ ንሓደ ሕብረተሰብ ኣብ ሓደ ቦታ ተጠርኒፉ ብሓድነት ክነብር ወይ ከዓ ክቕጽል ኣብ ሓደጋ ዘውድቖ ስለ ዝኾነ፣ ባህላዊ ውርሻ ኩሉ ግዜ ክዕቀብ ክኽእል ኣለዎ። ናብ ቀጻሊ ወለዶ ዘሰጋገረሉ መገዲ ክፍጠር ኣለዎ። ብኸመይ እዩ እዚ ናብ ዝተፈላለየ ወይ ንመጻኢ ክሰግር ዘለዎ? ምኽንያቱ ክፋል ናይቲ ዓውሎማ ስለ ዝኾንና፣ ካብ ዓውሎማ ፈሪሕና፣ ካብ ዓውሎማ ንሕበኣሉ መገዲ የለን። ግን ምስቲ ዝኸይድ ዘሎ ምዕባለ ብኸመይ ኢና ባህላዊ ውርሻና ዓቂብና ክንቅጽል ንኽእል? ባህላዊ ውርሻ ኸኣ ናይቲ ህዝቢ እቲ ጥራይ ዘይኮነ፣ ናይ መላእ ሂዩማኒቲ ወይ ከኣ ናይ ሰብ ባህሊ ስለ ዝኾነ፣ ወዲ ሰብ ባህሉ ንቐጻሊ ከመይ ኢሉ ሒዙ ክቕጽል ዘለዎ ብዙሓት ኣምራት ኣለዉ። ባህላዊ ውርሻና ከነጽንዖም ክንክእል ኣለና። ሕራይ ክቡራት ኣጋይሽና፣ ኣብዚ ቀዋሚ ስቱድዮና መጺኹም ነዚ ተላዒሉ ዝጸንሐ ልዝብ ዕሙቕ ዝበለ ሓሳባት ስለ ዝሃብኩምና ኣዚና ነመስግን። ዶክተር ጸጋይ መዲንን ኣቶ መሃር ስሌማንን ኣዚና እናመስገና፣ ከምኡ እውን ንተላዘብቲ ኮሌጅ ቢዝነስን ማሕበራዊ ስነ ፍልጠትን ኣዚና ነመስግን። ንዓኹምን ክቡራት ተዓዘብትና መደብና ብምክታልኩም ኣዚና ኢና ነመስግን። በዚ ዘቕረብናልኩም መደብ ድማ ዓጊብኩም ክትኮኑ እናተተስፈና፣ ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ሰሰናዩ።